ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ቀዳም 16 ሕዳር ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ፈስቲቫል ማሕበረ ኮም ኤርትራ ኣብ ጅዳን ከባቢያን ስዑዲ ዓረብ ብልዑል ማዕርግ ተዛዚሙ። ኣብ ዞባ ዓንሰባ መደባት ምዕቃብ ሓመድን ማይን ብዝለዓለ ውህደት ክድፍኣሉ መዘኻኸሪ ቀሪቡ። ቤት ጽሕፈት ካዳስተር ሰነዳት ብዲጂታላዊ መልክዕ ክዕቅቦ ምጅማሩ ኣብ ስራሕ ዝሓሸ ኣሳልጦ ይርከቦ ኣሎ። ሩስያ ኲናት ዩክሬን ብዘተ ንምዕራፉ ድልውቲ ምህላዋ ደጊማ ሓቢራ። ሃገራዊ ዕዳ ኣሜሪካ ልዕሊ 36 ትሪልዮን ዶላር ከም ዝበጽሐ ተገሊጹ። ኣውስትራልያን ኢንዶኔዥያን ብቐጥታዊ ተኹሲ ዝተሰነየ ሓባራዊ ወተሃደራዊ ልምምድ ኣካይደን። ውሕስነት ሰላም ብመኸተ ብዝብል ቴማ ብ10 ሕዳር ብሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዮሱፍ ሳይቕ ዝተኸፍተ ፈስቲቫል ማሕበረ ኮም ኤርትራ ኣብ ጅዳን ከባቢያን ስዑዲ ዓረብ ትማሊ ዓርቢ 15 ሕዳር ብልዑል ማዕርግ ተዛዚሙ። እዚ ንሽዱሽተ መዓልታት ዝቐጸለ ዓመታዊ ሃገራዊ ምትእኽኻብ ብባህላዊ መሰናድኦታት፣ ናይ ስእልን ቪድዮን ምርኢታት፣ ያታዊ ኣነባብራ ብሄራትና ዘንጸባርቕ ቁሸት፣ ትምህርታዊ ንጥፈታት ኣህጉራዊ ቤት ትምህርቲ ማሕበረ ኮም፣ ባዛር ከምኡውን ብኻልእ መሰናድኦታት ደሚቑ ቀንዩ። ሓላፊ ውድባዊ ጉዳያት ህግደፍ ኣቶ ዮሱፍ ሳይቕ ንተሳተፍቲ ብዘካየዶ ሰሚናር፣ ኣብ ህሉው ኩነታት ሃገርን ገስጋስ ልምዓታዊ መደባትን ከምኡውን ዞባውን ኣህጉራውን ምዕባለታት ኣብ ዝሃቦ ሰፊሕ መግለጺ፣ ኣብ ዝሓለፈ ዓመታት ብርክት ዝበለ ብድሆታት ብንቕሓትን ሓያል መኸተን ከም ተሰግረ ብምጥቃስ፣ ዜጋታት ሓድነቶም ብምድልዳልን መሳርዖም ብምስጣምን መድረኻዊ ተልእኾ ንምስማር ብዕቱብ ክሰርሑ ኣዘኻኺሮም። ኣቶ ዮሱፍ ብዘይካዚ፣ ምስ ኣካየድቲ ማሕበረ ኮም ውዳቤታት ህዝባዊ ግንባር ንዲሞክራስን ፍትሕን፣ ሃማደአን ማሕበር ናይ ጽዕነት መካይን ዋይትን ኣብ ዝገበሮ ርክብ፣ ሃገራዊ መደባት ንምድንፋዕ ንዝገብርዎ ዘለዉ ኣበርክቶ ሞጊሱ። እቲ መዛዘሚ ጽምብል ካብ ኤርትራ ዝኸዱ ድምጻውያን ብሙዚቀኛታት ማሕበረ ኮም ተሰንዮም ብዘቕረብዎ ባህላዊ መሰናድኦ ከኣ ማዕሪጉ ቀንዩ። ፈስቲቫል ኤርትራውያን ነበርቲ ሪያድን ከባቢያን ቅያ ስጡም መስርዕ ብዝብል ቴማ ብ7ን 8ን ሕዳር ከም ተኻየደ ዝዝከር እዩ። ኣብ ዞባ ዓንሰባ ማይ ኩዖታትን ስንጭሮታትን ብሓፈሻ ቦታታት ሕርሻ ድማ ብፍላይ ዝሰላሰል ዘሎ መደባት ምዕቃብ ሓመድን ማይን ውጽኢቱ እናደመቐ ይመጽእ ስለ ዘሎ ብዝሓየለ ክድፍኣሉ መዘኻኸሪ ቀሪቡ። ኣመሓዳሪ ዞባ ኣምባሳደር ዓብደላ ሙሳ ነዚ ዘዘኻኸረ፣ ካብ መጀመርያ ወርሒ ሕዳር ጀሚሩ ኣብ ንኡስ ዞባ ሓልሓል ምምሕዳራት ከባቢ ፈንሸ ብኩ፣ መዓርኪ፣ ገበያ ኣለቡን መለብሶን፣ ኣብ ንኡስ ዞባ ኣስማጥ ምምሕዳር ከባቢ ኦሮታን ከባቢኡን፣ ኣብ ንኡስ ዞባ ሓጋዝ ድማ ምምሕዳራት ከባቢ ዓዲ ዑመርን ሸበቕን ብህዝባዊ ወፈራታት ዝተፈወሰ ከባቢታትን ኩነታት ዘራእትን ድሕሪ ምዕዛቡ እዩ። ሓረስቶት ክሳብ ምህርቶም ኣብ ቆፎ ዝኣቱ ምክትታሎም ክሕይሉ፣ ተረፍ ምህርትን ሳዕርን ድማ ብግቡእ ክዕቅቡ ብምዝኻር፣ ንጥፈታት ምዕቃብ ማይን ሓመድን ብሓፈሻ ኣብ ቦታ ሕርሻ ድማ ብፍላይ ኣድማዕነቱ ኣብ ባይታ ተመስኪሩ ስለ ዘሎ ኣብ መጻኢ ብዝሓየለ ክስራሓሉ ከም ዝግባእ ኣገንዚቦም። ኣምባሳደር ዓብደላ ብተወሳኺ ብህዝብን ሓይልታት ምክልኻልን ዝስርሓ ዘለዋ ዲጋታት ርሀይን ኦሮታን በጺሐንኦ ዘለዋ ደረጃን ድሕሪ ምዕዛብ፣ ናይ ኣገልግሎት ግዜአን ንኽናዋሕ ኣብ ከባቢአን ዝርከብ ማይ ኩዖታት ክፍወስ ተላብዮም። ቤት ጽሕፈት ካዳስተር ሰነዳት ብዲጂታላዊ መልክዕ ክዕቅቦ ምጅማሩ ኣብ ጽፈትን ኣሳልጦን ስራሕ ዓብዪ ኣስተዋጽኦ ይገብር ከም ዘሎ ተገሊጹ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝግሄር ከቕርበልና እዩ። ኣብ ትሕቲ ሚኒስትሪ መሬት፣ ማይን ኣከባብን ዝነጥፍ ቤት ጽሕፈት ካዳስተር፣ ልዕሊ 100 ዓመት ዘቑጸረ ሰነዳት ናብ ዲጂታላዊ መልክዕ ብምቕያር ክዕቅብ ዝጀመሮ ዕዮ፣ ኣብ ስራሕ ዝሓሸ ኣሳልጦ ይርከቦ ከም ዘሎ ሓቢሩ። ዋና ዳይሬክተር ናይቲ ቤት ጽሕፈት ኣቶ ሃብተሚካኤል ወልደጊዮርጊስ ኣብ ዝሃቦ ሓበሬታ፣ ቀንዲ ዕማም ናይቲ ቤት ጽሕፈት መሬትን ኣብ ልዕሊ መሬት ዝተደኮነ ዘይንቀሳቐስ ንብረትን ምስኡ ዝተኣሳሰር መሰላትን ጉቡኣትን፣ ከምኡውን ትሕጃ፣ እገዳን ምስራዞምን ምምዝጋብ ከም ዝኾነ ብምግላጽ፣ ኣብ ቀዳሞት ትሽዓተ ኣዋርሕ ናይዚ ዓመት ብጠቕላላ 1477 ቀዋሚ ንብረት ኣባይትን ንግዳዊ ሕርሻን፣ 88 ድማ ብትሕጃ፣ እገዳን ምስራዝን ብድምር 1565 ከም ዝተመዝገበ ብምግላጽ፣ 91 ሚእታዊት ካብኡ ኣብ ዞባታት ማእከል፣ ደቡብ፣ ዓንሰባን ሰሜናዊ ቀይሕ ባሕርን ከም ዝኾነ ኣነጺሩ። እዚ እንታይ እዩ ክህበና? ሓደ ውሕስነት ናይ ሰነዳትና እዩ። ሰነዳትና ዝጠፍኣና ሰነድ የለን ማለት እዩ። ማንዋል ኣለና፣ ብዲጂታል ሓበሬታ ከዓ ንሕዞ ኣለና ማለት እዩ። ስለዚ እዚ ምስ ወዳእናዮ ሙሉእ ብሙሉእ ኣብ ሰነዳትና፣ ኣብ ውሕስነት ናይ ሰነዳትና ንተኣማመን። ኩሎም ዘመዝገቡ ሰብ ንብረት ከዓ ውሑስ ሰነድ፣ ውሑስ ስታት ኣብ ውሽጢ ቤት ጽሕፈት ካዳስተር ኣለዎ ማለት እዩ። ኣብ ዝኾነ እዋን ሓቲቶም ክረኽብዎ ዝኽእሉ ቅዳሕ ትኽክል ሰነድ። ረብሓታት ካዳስተራዊ ምዝገባ ከብርህ እንከሎ ድማ፣ ሕጋዊ ተፈላጥነት ዋንነትን ተጠቃምነትን ብምሃብ፣ ውሕስነት ንብረትን ስሉጥነት ምስግጋር ንብረትን ምርግጋጽ፣ ምስሕሓባት፣ ክርክራትን ብልሽውናን መሬት ምጉዳል፣ ግቡእ ምሕደራ መሬትን ሃብታን ምርግጋጽ፣ ንምሕደራ ብውጥን ንምምራሕ ዘገልግል ስታቲስቲካዊ ሓበሬታ ምሃብ፣ ከምኡውን ልቓሕ ካብ ፋይናንሳዊ ትካላት ንምርካብ ዕድል ምርሓው ከም ዝርከቦ ገሊጹ። ንምንታይ እዩ ምዝገባ ንብል? ምዝገባ ሕጋዊ ተፈላጥነት እዩ ዝህበካ ብዛዕባ ንብረትካ። ሕጋዊ ተፈላጥነት እንተ ደኣ ሂብካ ኸዓ ንዝኾነ እዩ ዘገልግለካ። ክትልቃሕ እንተ ደኣ ደሊኻ፣ ንውሕስና ክትግልገለሉ እንተ ደሊኻ፣ ንዝኾነ እዩ ዘገልግለካ። ስለዚ ብዓብዩ እዚ ረብሓታት ኣለዎ። እዚ ረብሓታት እዚ ስለ ዘለዎ ኩሎም ዜጋታት፣ ኩሎም ሰብ ንብረት ንረብሖም ስለ ዝኾነ ንምዝገባ ብዕቱብ ሒዞም ንብረቶም ክመዝግቡ፣ ክዕድጉ ገዛ ዝደልዩ ንቤት ጽሕፈት ካዳስተር ምእንቲ ድሕነቶም ክሓቱ ክኽእሉ ኣለዎም። ውሑስ ዝኾነ ንብረት፣ ትሕጃ ዘይብሉ፣ እገዳ ዘይብሉ ምእንቲ ክገዝኡ። ጎኒ ጎኒ እዚ፣ ሞያዊ ዓቕሚ ሰራሕተኛታት ንምዕባይ እውን ኣብ ኣገዳስነት ካዳስተራዊ ምዝገባን ኣመዓባብልኡን፣ ዕማማት ህዝባዊ ኖታሪ፣ ምሕደራ መሬትን ቅየሳዊ ካዳስተራዊ ስርዓተ ሓበሬታን፣ ከምኡውን ጽሑፋዊ ሰነዳት ናብ ዲጂታላዊ ዳታ ምቕያር ዘጠቓልል ስልጠናታት ከም ዝተዋህበ ኣቶ ሃብተሚካኤል ብተወሳኺ ኣፍሊጡ። ዋና ዳይሬክተር ቤት ጽሕፈት ካዳስተር ኣቶ ሃብተሚካኤል ወልደገርጊስ ኣብ መወዳእታ፣ ተዓቂቡ ዘሎ ሰነዳት ክሳብ 135 ዓመት ዕድመ ዘለዎ ምዃኑ ብምግላጽ፣ ብመንገዲ ኣብ ዞባታት ዝርከባ ጨናፍር ሕጋጋትን መምርሕታት ብዝጠልቦ ቅኑዕነት ሰነዳት ብምርግጋጽ፣ ቀዋሚ ንብረት ኣብ ምምዝጋብ ከምኡውን ኣብ ምዕቃብን ድሕነቶም ኣብ ምሕላውን ተራ ኣመሓደርቲ ዞባታትን ካልኦት መሻርኽትን ክዓዝዝ ኣተሓሳሲቡ። ቤት ጽሕፈት ካዳስተር ብኣዋጅ ምዝገባ መሬትን ካልእ ዘይንቀሳቐስ ንብረትን ቁጽሪ 95 እዝባር 1997 ዝቖመ እዩ። ኣብ ንኡስ ዞባ ተሰነይ ተርእዮ ገበናትን በደላትን ንምንካይን ገበነኛታት ንምቁጽጻርን ተራን ተሳትፎን ወሃብቲ ኣገልግሎት ትካላት ምስ ፖሊስ ክሕይል ኣብ መደበር ፖሊስ ናይቲ ንኡስ ዞባ ሓላፊ ምክልኻል ገበን ሰርጌንት መድሃኔ ኪዳነ ጸዊዑ። ምስ ወነንቲ ትካላት ወሃብቲ ኣገልግሎት ኣብ ዝገበሮ ርክብ ሰርጌንት መድሃኔ፣ ሰላምን ጸጥታን ዜጋታት ምውሓስ ካብ ቀንዲ ተልእኾ ፖሊስ ምዃኑ፣ ብዘይ ናይ ህዝቢ ተሳትፎ ድማ ኣድማዕነት ክህልዎ ከም ዘይክእል ብምጥቃስ፣ ህዝቢ ኣብ ከባቢኡ ዝረኣዩ ጥሕሰታት ሕጊ ኣብ ምቅላዕ ብንቕሓት ክሳተፍ ኣተሓሳሲቦም። ኣካያዲ ስራሕ ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ብወገኑ፣ ትካላት ወሃብቲ ኣገልግሎት ንዝተዋህበን መምርሒታት ብምልኣት ምስ ዘየተግብራ፣ መዕቆቢ ገበነኛታት ክኾና ምቹእ ባይታ ከም ዘሎ ብምሕባር፣ ተሳትፎ ኮም ኣብ ምኽባር ጸጥታ ከባቢ ክሕይልን ምስ ፖሊስ ዘሎ ምትሕብባር እውን ክሕይል ኣዘኻኺሩ። ተሳተፍቲ ብግዲኦም ገበናት ንምክልኻልን ጸጥታ ከባቢ ንምውሓስን ዝሕግዝ ርእይቶታት ኣቕሪቦም። እዚ ከምዚ ኢሉ እንከሎ፣ ሰርጌንት መድሃነ ኪዳነ ንኣስታት 5000 ተምሃሮ ማእከላይን ካልኣይን ደረጃ ኣብያተ ትምህርቲ ኣብ ዝሃቦ ኣስተምህሮ፣ ሕጊ ምፍላጥ ድሕነት ምሕላው ምዃኑ ብምጥቃስ፣ ተምሃሮ ካብ መደባቶም ከይሰናኸሉ ብሕጊ ክመላለሱ ኣዘኻኺሮም። ኣብቲ ኣጋጣሚ ሓደጋታት ተሽከርከርትን ሳዕቤናቶምን ንምግታእ እውን ተምሃሮ ዕቱብ ጥንቃቐ ክገብሩ ምሕጽንታ ቀሪቦም። ኣብ ንኡስ ዞባ ሓጋዝ ኣብ ምሕደራን መሪሕነትን ዘተኮረ ስልጠና ብ11ን 12ን ሕዳር ካብ ዝተፈላለያ ትካላት መንግስቲ ንዝተዋፅኡ ሰራሕተኛታት ተዋሂቡ። እቲ ስልጠና ኣምራት ምሕደራን መሪሕነትን፣ ምደባ ሓይሊ ሰብ፣ ምምራሕን ምትብባዕን፣ ትግባረ መደባትን ምቕረሐ ጸጋታትን፣ ምውሃድን ምትሕብባርን፣ ፈጠራውነትን መሃዝነትን፣ ቁጽጽርን ግምገማን፣ ኣገባብ ምድላውን ምቕራብን ጸብጻብ፣ ኣተሓሕዛ ሰነዳት፣ ንቕሓትን ብልሕን፣ ምኽባር ሰዓታትን ካልእን ዘጠቓልል እዩ ነይሩ። ነቲ ስልጠና ዝሃበ ኣቶ ሚካኤል ግርማይ፣ ሰራሕተኛታት ትካላት መንግስቲ ንቕሓቶምን ኣፍልጦኦምን ብምዕባይ ስሉጥን ጽፉን ኣገልግሎት ክህቡን ኣርኣያ ክኾኑን ምእንቲ፣ ኣብ ብቕዓት ዘተኮረ ስልጠናታት ምውዳብ ኣገዳሲ ከም ዝኾነ ኣብሪሆም። ኣመሓዳሪ ንኡስ ዞባ ሓጋዝ ኣቶ እድሪስ መሓመድ ብወገኑ፣ እቲ ስልጠና ነቲ ኣብቲ ንኡስ ዞባ ዝጸንሐ ጸገማት ምሕደራን ካልእ ሃጓፋትን ንምፍዋስ ከም ዝሕግዝ ብምጥቃስ፣ ነቲ ስልጠና ንዝሃቡ ሓለፍቲ ኣመስጊኖም። ኣብ መዛዘሚ ናይቲ ስልጠና ዋና ዳይረክተር ክፍሊ ምምሕዳርን ፋይናንስን ዞባ ዓንሰባ ኮሎኔል ክብሮም ንርኣዮ፣ ስልጠና ብቕዓት ኣባላት ኣረጋጊጹ ናብ ዓወት ዝመርሕ ረቋሒ ከም ዝኾነ ብምጥቃስ፣ ሰልጠንቲ ብዝቐሰምዎ ፍልጠት ኣብ ቦታ ስራሕ ለውጢ ከምጽኡ ትጽቢት ከም ዝግበረሎም ገሊጹ። ነበርቲ ከተማ ናቕፋ ብክኢላታት ሕርሻ እናተማእዘኑ ኣብ ምዕቃብ ማይን ሓመድን ብሓፈሻ፣ ምፍዋስ ማይ ኩዖታት ድማ ብፍላይ ኣድማዒ ወፈራታት የሰላስሉ ኣለዉ። ነቲ ስራሕ ዝከታተሉ ዘለዉ ክኢላታት ሕርሻ ወይዘሮ ራየት እድሪስን ኣቶ መሓመድ ሓምድ እድሪስን፣ እቲ ዕላማ ትሕዝቶ መሬትን ማይን ብምህብታም እቶታውነት ንምድንፋዕ ከም ዝኾነ ብምግላጽ፣ ዛጊት ብውሕጅ ዝተባሕጎገ መሬት ናብ ንቡር ንምምላስ ኣተባባዒ ስራሕ ከም ተዓመ ኣረዲኦም። ኣብቲ ወፈራ መዓልታዊ ክሳብ 400 ጉልበት ሰብ ይሳተፍ ከም ዘሎ ኸኣ ወኪል ኤሪና ገሊጹ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ሩስያ ኲናት ዩክሬን ብዘተ ንምዕራፍ ድልውቲ ምህላዋ ደጊማ ሓቢራ። እዚ ዝተገልጸ ፕሬዚደንት ቭላድሚር ፑቲን ትማሊ 15 ሕዳር ምስ መራሒ ጀርመን ኦላፍ ሹልዝ ኣብ ዘካየዶ ናይ ቴሌፎን ዝርርብ እዩ። ሩስያ ካብ ፈለማ ንዘተ ሰላም ቅርብቲ ምንባራ ዝጠቐሰ ፕሬዚደንት ፑቲን፣ ንምድራታ ዘንቀደ ኪዳን ሰሜን ኣትላንቲክ ኔቶ ግና እቲ ኲናት ብሰላም ክዓርፍ ተበግሶ ክወስድ ከም ዘይጸንሐ ወቒሱ። ናብ ዩክሬን ዝጓረዝ ዘሎ ገዚፍ ወተሃደራዊ ሓገዝ ነቲ ኲናት ካብ ዘጋድዱ ዘለዉ ስጉምትታት ምዃኑ ፕሬዚደንት ፑቲን ኣብቲ ዝርርብ ገሊጹ ኣሎ። ፕሬዚደንት ቭላድሚር ፑቲንን ቻንስለር ኦላፍ ሹልዝን ብጉዳይ ዩክሬን ናይ ቴሌፎን ዝርርብ ከካይዱ ድሕሪ ወርሒ ታሕሳስ 2022 ንፈለማ ግዜ ምዃኑ ጸብጻባት የረድኡ። ጀርመን ናብ ዩክሬን ገዚፍ ወተሃደራዊ ሓገዝ ካብ ዝገብራ ዘለዋ ኣባላት ኔቶ ሓንቲ እያ። ሃገራዊ ዕዳ ኣሜሪካ ልዕሊ 36 ትሪልዮን ዶላር ከም ዝበጽሐ ጸብጻባት ሓቢሮም። እቲ ኣሃዝ ኣብ ውሽጢ ዓመት ዘይመልእ ግዜ ብ2 ትሪልዮን ዶላር ከም ዝወሰኸ ዝጠቐሱ እቶም ጸብጻባት፣ ኣብ ታሪኽ ኣሜሪካ እቲ ዝዓበየ ዕዳ ምዃኑ ኣረዲኦም። ቤት ጽሕፈት ግምጃ ኣሜሪካ እቲ ሃገራዊ ዕዳ 34 ትሪልዮን ዶላር ከም ዝበጽሐ ኣብ ፈለማ ወርሒ ጥሪ ናይዚ ዓመት እዚ ገሊጹ ምንባሩ ዝዝከር እዩ። እቲ ኣሃዝ ክሳብ 2030 ዓመተ ምህረት ኣብ ዘሎ ግዜ ናብ ልዕሊ 54 ትሪልዮን ዶላር ክብ ክብል ከም ዝኽእል ከኣ ክኢላታት ቁጠባ ኣሜሪካ ከጠንቅቑ ጸኒሖምን ኣለዉን። ኣውስትሬልያን ኢንዶኔዥያን ብቐጥታዊ ተኹሲ ዝተሰነየ ሓባራዊ ወተሃደራዊ ልምምድ ኣካይደን። እቲ ካብ 13 ክሳብ 15 ሕዳር ኣብ ግዝኣት ኢንዶኔዥያ ዝተኻየደ ልምምድ፣ ኣብ ታሪኽን ካብ ዘካየድኦ ተመሳሳሊ ወተሃደራዊ ንጥፈታት እቲ ዝዓበየ ምዃኑ እዮም ጸብጻባት ዝሕብሩ። ኣብቲ ሓባራዊ ልምምድ ልዕሊ 2000 ወተሃደራትን ዓርሞሸሽ መርከብ ውግእ ኣውስትሬልያ እትርከቦ ብርክት ዝበለ ኣጽዋርን ከም ዝተሳተፉ ሰብ መዚ እተን ሃገራት ኣፍሊጦም። እቲ ልምምድ ክልተኣዊ ወተሃደራዊ ዝምድና ንምድንፋዕ ምዃኑ እኳ እንተተገልጸ፣ ካብ ኤስያ ብሓፈሻ ኣብ ባሕሪ ደቡብ ቻይና ድማ ብፍላይ ንዘሎ ወተሃደራውን ጸጥታውን ጸገማት ከየኽርሮ ስግኣት ኣሎ። ሩስያ ናብ ኣሜሪካ ክትገብሮ ዝጸንሐት ሰደድ ዩራንየም ከም ዝወንዘፈት ኣፍሊጣ። ስጉምቲ መልሰ ግብሪ ናይቲ ኣሜሪካ ኣብ ልዕሊ ሩስያ ክትወስዶ ዝጸንሐት ተጻባኢ ንግዳዊ ንጥፈታት ምዃኑ ከኣ ፕሬዚደንት ቭላድሚር ፑቲን ሓቢሮም። ኣሜሪካ ዝዓበየ እታው ዩራንየም ሩስያ ካብ ዝገብራ ሃገራት ምዃና ዝጠቕሱ ጸብጻባት፣ እዚ ሩስያ ዝወሰደቶ ናይ እገዳ ስጉምቲ ብፍላይ ንኒኩለሳዊ ኢንዳስትሪ ኣሜሪካ ብኣሉታ ክጸልዎ ከም ዝኽእል ይእምቱ። ዩራንየም ኣብ ኣገልግሎት ወተሃደራውን ሲቪላውን ኒኩለሳዊ ኢንዳስትሪ ብቐዳምነት ካብ ዝስርዑ ብርቂ ማዕድናት እዩ። ፕሬዚደንት ቭላድሚር ፑቲን ሃገሩ ረብሓታታ ንምውሓስ ሰደድ ስትራቴጂካውያን ማዕድናት ከተቋርጾ ከም እትኽእል ኣብ ዝሓለፈ ወርሒ መስከረም ኣሚቱ ምንባሩ ዝዝከር እዩ። ሩስያ ኣብ ደረጃ ዓለም ዝበዝሐ መጠን ዩራንየም ካብ ዘፍርያን ዝልእኻን ሃገራት ሓንቲ እያ። ሓለዋ ሰውራ ኢራን ኣብ ደቡባዊ ምብራቕ ሃገሩ ብዘካየዶ ሰፊሕ ስርሒት ምስ ትካል ስለያ እስራኤል ሞሳድ ምትእስሳር ከም ዘለዎም ዝጠቐስቶም ኣስታት 70 ሽበራውያን ካብ ስራሕ ወጻኢ ከም ዝገበረ ኣፍሊጡ። በቲ ስርሒት 23 ካብኣቶም ክቕተሉ እንከለዉ፣ 46 ድማ ኣብ ትሕቲ ቀይዲ ከም ዝኣተዉ ኣዘዝቲ ሓለዋ ሰውራ ኢራን ገሊጾም ኣለዉ። ብዘይካዚ በቲ ስርሒት ዝተራቐቐ ኣጽዋርን ተተኮስትን ኣብ ትሕቲ ቁጽጽር ከም ዝወዓለ እቶም ኣዘዝቲ ሓቢሮም። መንግስቲ ኢራን ሽበራዊ ተግባራት ንምምካት ስለያዊ ስርሒታት ክሕይል ኣብ ዝሓለፈ ወርሒ ጥቅምቲ ምእዛዙ ዝዝከር እዩ። ኣብ ኢራን ብ26 ጥቅምቲ ብዝተፈጸመ ሽበራዊ መጥቃዕቲ 10 ኣባላት ሰራዊት ናይታ ሃገር ከም ተቐትሉ ጸብጻባት ይሕብሩ። ምስ ምንካይ ሰደድ ጋዝ ሩስያ ናብ ኣውሮጳ ዋጋ ባህርያዊ ጋዝ ኣብቲ ኣህጉር መሊሱ ይንህር ከም ዘሎ ተገሊጹ። ምዕራባዊ ክፋል ናይቲ ኣህጉር ሕልፊ ካልእ ከባቢታት ብኣሉታ ተጸልዩ ከም ዘሎ ዝጠቕሱ ጸብጻባት እቲ ተርእዮ ኣብ ወቕቲ ዛሕሊ ክገድድ ተኽእሎ ከም ዘሎ ይእምቱ። ሃገራት ኣውሮጳ ኲናት ዩክሬን ኣብ መሳሚሰን ኣብ ልዕሊ ሩስያ ድሕሪ ዘጽደቖ እገዳ ሩስያ ሰደድ ጋዝ ናይ ምጉዳል ስጉምቲ ከም ዝወሰደት ዝፍለጥ እዩ። ኣባል ሃገራት ኣውሮጳዊ ሕብረት ኣብ ዝሓለፈ 3 ዓመታት ካብ ሩስያ ወጻኢ ልዕሊ 630 ቢልዮን ዶላር ዝትመን ባህርያዊ ጋዝ ከም ዝዓደጋ፣ እዚ ድማ ምስ ናይ 8 ዓመታት ሃልኪ ጋዝ ናይቲ ሕብረት ከም ዝዳረግ ክኢላታት ይጠቕሱ። ሓያሎ ሃገራት ኣውሮጳ ካብ ጽግዕተኝነት ቀረብ ነዳዲ ሩስያ ብቐሊሉ ክናገፋ ከም ዘይከኣላ ክግለጽ ጸኒሑ እዩ። ኣብ ርእሰ ከተማ ኒው ደልህን ከባቢኣን ዝተኸስተ ብከላ ኣየር ናብ ሓደገኛ ደረጃ ከም ዝዓረገ ተገሊጹ። በቲ ተርእዮ ዝተሻቐለ መንግስቲ ህንዲ ኣብያተ ትምህርትን ብርክት ዝበለ መንግስታዊ ትካላትን ክዕጾ ኣዚዙ ኣሎ። ብዘይካዚ ኣብ ከተማ ኒው ደልሂ ምንቅስቓስ ተሽከርከርቲ ክጎድልን ዓበይቲ ፋብሪካታት ድማ ንግዚኡ ንጥፈታተን ከቋርጻን ምዃነን ተሓቢሩ። ብሰንኪ እቲ ክስተት ምስ ብከላ ኣየር ብዝተኣሳሰር ሕማማት ብናህሪ ከም ዝዓበየ ጸብጻባት ጥዕና ህንዲ ገሊጾም። ኣብ ጎረቤት ሃገር ፓኪስታን እውን ተመሳሳሊ ተርእዮታት ተኸሲቱ ከም ዘሎ ይጥቀስ። ዜናታት ንምዝዛም ኣርእስተ ዜና ክደግመልኩም። ፈስቲቫል ማሕበረ ኮም ኤርትራ ኣብ ጅዳን ከባቢኣን ስዑዲ ዓረብ ብልዑል ማዕርግ ተዛዚሙ። ኣብ ዞባ ዓንሰባ መደባት ምዕቃብ ሓመድን ማይን ብዝለዓለ ውህደት ክድፍኣሉ መዘኻኸሪ ቀሪቡ። ቤት ጽሕፈት ካዳስተር ሰነዳት ብዲጂታላዊ መልክዕ ክዕቅቦ ምጅማሩ ኣብ ስራሕ ዝሓሸ ኣሳልጦ ይርከቦ ኣሎ። ሩስያ ኲናት ዩክሬን ብዘተ ንምዕራፍ ድልውቲ ምህላዋ ደጊማ ሓቢራ። ሃገራዊ ዕዳ ኣሜሪካ ልዕሊ 36 ትሪልዮን ዶላር ከም ዝበጽሐ ተገሊጹ። ኣውስትራልያን ኢንዶኔዥያን ብቐጥታዊ ተኹሲ ዝተሰነየ ሓባራዊ ወተሃደራዊ ልምምድ ኣካይደን። ክቡራትን ክቡራንን፣ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።